ሳንጤ ቃንዛይኒ በዚሑ፣ ኮን ኮይኑ ስደት በቃ ልበይ በሪሑ። ኮንቱ ኮይኑኒ ምፍላይ ከናስመራ፣ ሰላም ዘይብሉ ህይወት ዓንዒሩ ናብራ። በጃ ኣስመራ፣ በጃ ኣስመራ፣ በጃ ኣስመራ፣ በጃ ኣስመራ። ጀሚርና ግን እቲ ጓይላ ሓንሳብ እሱ ካልእ ደርፍ፣ ኣነ ካልእ የድብል ርስዖ፣ ንዕኡ መልሲ ይበል ገለ። ኖ፣ ኖ፣ ከምኡ ኢኻ እዩ፣ ከምኡ እዩ እኳ ኢልኒ። ከምኡ እዩ ሰብ ዝፃወቶ፣ እዚ ከምኡ እዩ፣ ኣብ ሲስተም ክትኣቱ ኢኻ ኢልኒ። ኣብ ሲስተም ዶ ብሕሰም? እዚ ዳ ኣብ ሲስተም ዶ ኣብ ሕሰም? ኣብ ሕሰም። ኣንቲ ተትፈልጢ ዓቐን ድርዒ ልበይ፣ ታቦት ልቢ ንወ ምዃንኪ ጽላለይ። ኣንቲ ተትርኢ ንብዓተይ ክፋኖ፣ ኣይሓልየሉ ከማን የዕንተይ ከይስእኖ። እቲ ብፍቕሪ ዝብፅሑ ብዙሓት ምሽ ሓቀይ? ብዙሓት ኣለዉ። በይኖም ኮይኖም ከየውፅዎ እንዳነብዑ ዝነብሩ ሓቀኛታት ኣፍቀርቲ ወይ ኣፍቃሪ ብሓፈሽኡ ዝኾነ ብዙሕ ምሽ ሓቀይ? እዋ። እሱስ ከመይ ጌርካ ኢኻ ናብ ልቢ እዩ እቲ ትብለኒ ናትካ ነገር ክነግረካ እየ። ናትካ ነገር ማለት እንታይ ይመስልካ? ጠጠው። መዓት ደረፍቲ ኣለዉ፣ ግን ጥበብ የለን። ጥበብ ሲ ናይ ረብሓ ከም ደይኮነ፣ ናይ ልቢ ምዃኑ፣ ናይ ውሽጢ ምዃኑ፣ ዋላ መለ። እዚ ኦዲየንስ ክፈልጦ ትደልዮ ነገር እንታይ እዩ? ንገረኒ እስከ። ኣበየናይ ደረጃ ኣሎ? ክንደይ ግጥምን ዜማን ሰሪሕካ ኣለኻ? ከመይ ኣሎ እስከ ዜማታትና፣ ግጥምታትና? ደረፍቲ ሕጂ ዘለዉ ደረፍቲ ካብቲ ህዝቢ ይበዝሑ። ደራፋይ ክትብሎ እንድሕር ኮንካ ሲ፣ ሓደ ሰብ ደራፋይ እንድሕር ክትብሎ ኮንካ፣ ሰሚዓ ዶ ዛደይ፣ ሰሚዓ ዶ? ነጊርኩማ ዶ ነደይ፣ ነጊርኩማ ዶ? እቲ ቅያ ዝደገሞ ነጊርኩማ ዶ ነደይ፣ ነጊርኩማ ዶ? ሰሚዓ ዶ ዛደይ? ጅግና ክዝክር ጸኒሐ፣ ብዙሓት ጀጋኑ እያ ኣፍርያ ኤርትራ። ካብ መን እዩ እቲ ኣብኡ ዘሎ እስከ ንገረኒ። ኣብ ውሽጢ ዘሎ እቲ ሰብ ስገለ ኣለዎ፣ እንታይ እዩ ንዓኻ እሱ? ንጆን ኣየርፎርስ ብፍሉይ ተድንቖ ኮይኑ እዩ ዝስምዐና። ንጆን ከመይ ኢኻ ምስ ጆን? በጃ ኣስመራ ንዑ ይብከያ። ፍቕርኽስ ፈሊጠዮ ብኹሉ ወገኑ፣ ፍቕርኺ ንልበይ ክትቀትሊ ዝፋኑ። ናይ ተምሳል ሰሓኪ ትሕኑ ምስጢሩ ኣታሊሉን ንዓይ ሓቅኺ ቀቢሩ ጠባይኪ ሰፊኑ። ስለዚ ኣብ ፌስቡክ ብዙሕ ግዜ ይቕይሩ ሰብ ኢልካ ትሓስብ ትገብሮ ነገራት ኩሉ? ልቑሰ እዩ ናተይ ደርፊ ይኮነስ። ወዲ ኢሳቅ ስም እዚ ኩሉ ኣነ ዘይሰራሕክዋ ትብላ ደርፊ ተሕርቐካ ዓይነት ደርፊ እያ። እሞ ሕጂ ንመን ኢኻ ትሰምዕ ብዙሕ ግዜ ካብቲ ናትካ ወፃኢ? ዮናስ ንባዕሉ፣ ዮናስ ተወልደ ምስ ወሊድ ትበሃል ምሻ ኣሎ። ወሊድ እዎ። ምስ ብዙሓት፣ ምስ ዓለም ሙሉእ እዩ ዝሰርሕ። እዋ። ዝባን ፍቕሪ ናታ፣ ዝባን ፍቕሪ፣ ዝባን ፍቕሪ ንወ፣ ዝባን ፍቕሪ፣ ዝባን ፍቕሪ ናይ ተምጸላይ ዝኽሪ፣ ነቲ ጥዑም ምክባር ባህሪ፣ በጃኻ እባ ኣብ ሕልናኻ ይትውዓል፣ ኣብ ሎሚ ጽባሕ ከይዳል። ወዲ ኢሳቅ ኩሉ ሲ ኣብ ሓቀኛ ዛንታ ዝተመርኮሰ እዩ ስርሓው ትብሉ። ብሓፈሽኡ ነዚ ከመይ ትገልጾ?